أيام معدودات، هي فرص تأتي. أياما معدودات مع فضيلة الشيخ برهان سعيد. فيض من أنوار وعطاء من رب وهبات. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ኣሓትን ኣሓትን ኣብ ምሉእ እዚ ዓለም ዘለኹም ሰማዕትና፣ السلام عليكم ورحمة الله وبركاته። እምበኣርከስ ኣቐዲምና እቲ ዝለዓለን ዝበለጸን ሰላምታና ነቕርበልኩም። ከምኡ ድማ ዱዓ እንዳገበርና ንረቢ እንዳለመና ጾምናን ጾምኩም ይቀበሎ፣ ኣብ ሚዛን ሓሰናትና ይግበሮ እንዳበልና ዱዓ ንገብር። ክቡራት ኣሕዋትን ኣሓትን፣ ድሮ ክንደይ መዓልትታት ሓሊፉ ካብ ወርሒ ረመዳን። ንሱ እዩ ኸኣ እዩ ዘብለና ዘሎ፣ ቁሩብ መዓልቲ እየን። ስለዚ በቲ ረቢ ዝፈትዎ፣ በቲ ረቢ ስብሓነ ወተዓላ ዝደልዮ ጌርና ንጹም። ትሕዝቶና ክቡራት ኣሕዋትን ኣሓትን፣ መበራትዒ ብልጸት ናይ ጾም ምፍላጥ፣ ከምኡ እውን ብልጸት ናይ ወርሒ ረመዳን ምፍላጥ። ክቡር ጎይታና ፈርዲ ገይርልና ወርሒ ረመዳን ክንጸውም፣ ወዓቢ ኣጅሪ ድማ ወሲንልና። እንተ ደኣ እቲ ዓመል ሳልሕ ኣብ ካልእ ወርሕታት ድሕር 10 ሓሰና ይሕሰበልካ እንተ ደኣ ኮይኑ ንሓደ ስራሕ፣ ክሳዕ 700 ሻዕ ድማ ይረብሕ። ኣብ ወርሒ ረመዳን ግን እቲ ኣጅሪ፣ እቲ ሓሰናት ብዝሑን ብልጸቱን መቐረቱን ፋይድኡን ብጀካ ረቢ ካልእ ኣይፈልጦን እዩ። ስለዚ ክቡራት ኣሕዋትን ኣሓትን፣ ንዝኾነ ነገር እንተ ደኣ ብልጸቱን ጥቕሙን ተፈሊጥካ ሓቦ ትገብር፣ ምእንትን ክትጸውም፣ ምእንትን እቲ ስራሕ ክትገብር፣ ባህ እንዳበለካ እንዳተጓየኻ ትሰርሕ ማለት እዩ። ወላ ከቢድ ይኹን፣ ወላ ሸገረኛ ነገር ይኹን፣ እንዳተጸመምካ ክትገብሮ ኢኻ። ስለዚ ኢልና ቅድሚ ሕጂ ጾም ናይ ወርሒ ረመዳን ሻህሪ ኣሰብር ይብልዎ ዑለማ፣ ሻህሪ ኣሰብር። ሰብሪ የድሊ። ካብ መስተን ብልዕን ምስ በዓልቲ ቤትካ ምግሳስን ስለ ትኽልከል፣ ምእንቲ ንረቢ ኢልካ ስለ ትገድፎ፣ ነብስኻ ደክም፣ ካብቲ ትፈትዎ ነገራት ትኽልከል ስለ ዘለኻ፣ እዚ ሰብሪ የድልዮ። ስለዚ ክቡር ጎይታ ኢልና፣ ወስተዒኑ ብሰብሪ ወሰላ። ካብ ካልእ ኣያ ድማ ኢሉ ክቡር ጎይታ፣ ኢነማ ይወፈ ሳቢሩነ ኣጅረሁም ብገይሪ ሒሳብ። ኦ ክቡራት ኣሕዋትን ኣሓትን፣ ኣብ ወርሒ ረመዳን እንተ ደኣ ርኢና፣ እተን ዝበለጻ፣ ዝጸፈፋ፣ ዝጸረያ ዒባዳታት፣ ኩሉ ዒባዳታት ጽሩር፣ ጽፉፍ፣ ጽሩይ እዩ፣ ናብ ረቢ ዘቕርብ እዩ። እንተ ደኣ ሰይድና መሓመድ ኣፍቂዶሞ እንድሕር ኮይኖም፣ ኩሉ ጽፉፍ እዩ። ላኪን ፍሉይ ዓይነት ዒባዳታት ኣሎ ዝግበር፣ ኣብ በቦትኡ ክትገብሮ፣ ኣብ ስፍርኡ ክትገብሮ፣ ረብን ረሱልን ይላበዉኻ። ሕጂ ንምሳሌ፣ ወርሒ ረመዳን ክታብ ቁርኣን ረቢ ውሪድልና ኣብ ወርሒ ረመዳን። ነዚ ክታብ እዚ ክነመስግን ክንብል ረቢ ስብሓነ ወተዓላ ፍሉይ ዒባዳ ኣዚዝና፣ ብኡ ጌርና ሹክራን ክንብሎ ንክቡር ጎይታ፣ ብኡ ጌርና ክነመስግኖ ክቡር ጎይታና። እሱ ኸዓ ጾም፣ ጾም እዩ። እዚ ኸዓ ሕጂ ጾም እንታይ ኮይኑ ይርከብ ኣሎ? እቲ ዝፈትዎ ስራሕ ረቢ ስብሓን ወተዓላ፣ ዝፈትዎ ዒባዳ፣ ካብዚ ኩሉ ዒባዳታት ጾም ክቡር ጎይታ ድማ ሓሪሙ። ሕጂ ምስኣ ድማ ክቡራት ኣሕዋትን ኣሓትን፣ ምስቲ ጾም ከኣ ካልእ ነገራት ድማ ኣሎ። ካብ ሓሙሽተ ወይ ኣርባዕተ ነገራት ኣይሓልፈን እዩ። እተን ዒባዳታት እየ ዝብለኩም ዘለኹ። ካልኣይ፣ ቀዳማይ ጾም ኢልና፣ ካልኣይ ቁርኣን ምቕራእ። ቁርኣን ምቕራእ። ሳልሳይ፣ ቅያም ሌል ምስጋድ። ቅያም ሌል ምስጋድ፣ ለይቲ ተሲእካ ምስጋድ። መበል ራብዓይ፣ ሰደቓ ምሃብ። መበል ሓምሻይ፣ ኢዕቲካፍ። እዚኣተን ፍሉያት ዝኾና ኣብ ወርሒ ረመዳን ይገብርወን ነይሮም ሰይድና ሙሓመድ ሰለላሁ ዐለይሂ ወሰለም። ሕጂ ሎም መዓልቲ ካብዘን ሓሙሽተ ቃላት ወይ ካብዘን ሓሙሽተ ዒባዳታት ረቢ ዝፈትወን ብብዝሒ ክንገብረን ዝግብኣና ኣብ ረመዳን እንታይ ክንወስድ ኢና? ቅያም ሌይል። ቅያም ሌይል እንታይ ማለት እዩ? ሰላት ኣስተራዊሕ ይብሉና ኣብ ዓድና፣ እንታይ ማለት እዩ? ንምንታይ ከ ሰብ ሰላት ተራዊሕ ይሰግድ? ብመጀመርያ ክቡራት ኣሕዋትን ኣሓትን፣ ቅያም ሌይል ኣብ ወርሒ ረመዳን ጥራይ ኣይኮነን ዝስገድ። ኣብ ምሉእ ዓመት ኢኻ ትሰግዶ። እቲ ዝበለጸ ዝለዓለ ሰላት ድሕሪ ፈርዲ ተላዒልኩም እንታይ እዩ? ቅያም ሌይል፣ ለይቲ ተሲእካ ምስጋድ ይኸውን። ረቢ ስብሓነ ወተዓላ ኣብ ክቡር ቁርኣኑ ኣብ እተፈላለየ ኣያት ዘኪርልና እቲ ቅያም ሌይል ምስጋድ ዓቢ ደረጃ ከም ምዃኑ ይብል ክቡር ጎይታ፣ وعباد الرحمن الذين يمشون على الأرض هونا وإذا خاطبهم الجاهلون قالوا سلاما والذين يبيتون لربهم سجدا وقياما። ርኢኹም? والذين يبيتون لربهم سجدا وقياما። ሕጂ እዚ ረቢ ስብሓን ወተዓላ ነቶም ዝፈትዎም ደቂ ሰባት፣ ባሮት ናቱ ኢሉ ናብኡ ዘቕርቦም እቶም ሰገድቲ ናይ ምሸት እዮም። ረቢ ካብኣቶም ይግበረና ይግበርኩም። ከምኡ እውን ይብል ክቡር ጎይታ፣ تتجافى جنوبهم عن المضاجع يدعون ربهم خوفا وطمعا ومما رزقناهم ينفقون. في سورة إيش؟ سجدة. تتجافى جنوبهم عن المضاجع يدعون ربهم خوفا وطمعا ومما رزقناهم ينفقون. تتجافى እንታይ ማለት እዩ? ያዕኒ ነብሶም ካብ ዓራቶም ተፈላልዮም ብድድ ኢሎም ናብ ኣብሩቖምን ናብ ኣብሩቖም ናብ ሰላቶም ይጓየዩ። ኣብሩቕ ትፈልጥዎ ኢኹም፣ ውዱእ መግበሪ። ሎሚ ኸኣ ክንደይ ሸቓጣት፣ ሓማማታት፣ በብዓይነቱ ባኞታት ረቢ ስብሓን ወተዓላ ሰኺሩልና። ብድድ ኢሎም ውዱእ ገይሮም ደው ኢሎም ይሰግዱ። ከምኡ እውን ክቡር ጎይታ ንገለ ገለ ሰሓባ ይንእዶም፣ ብጽቡቕ ዝክሮም። أمن هو قانت آناء الليل ساجدا وقائما يحذر الآخرة ويرجو رحمة ربه قل هل يستوي الذين يعلمون والذين لا يعلمون إنما يتذكر أولو الألباب። ወሰይድና ሙሓመድ ሰለላሁ ዐለይሂ ወሰለም ካብ ዝለኣኹ ረቢ፣ ልኡኽ ረቢ ካብ ዝኾኑ ቅያም ለይል በፍጹም ኣይገደፉን። ሰለላሁ ዐለይሂ ወሰለም ካብታ ትፈርዶም መዓልቲ ኣይገድፍዎን በፍጹም ዐለይሂ ሰላቱ ወሰላም። ኣሰጋግድኦም ሰይድና መሓመድ ሰለላሁ ዐለይሂ ወሰለም ከክልተ እንዳገበሩ ኣርባዕተ ረክዓ ሰግዱ፣ መሊሶም ዝግ ኢሎም ከኣ ኣርባዕተ ከኣ ይውስኹ በብክልተ። ዳሕራይ ውትሪ ሰግዱ። እዚአን ክንደየን? 11 ረክዓ። ይብላ ስትና ዓኢሻ፣ يصلي أربعا فلا تسل عن طولهن وحسنهن، ثم يصلي أربعا فلا تسل عن طولهن وحسنهن، ثم يوتر بثلاث. ራይ ስትና ዓኢሻ ብላ ኣርባዕተ ሰግዱ ነይሮም ሰይድና መሓመድ። እሞ ኣይትሕተት ብዛዕባ ናይ ምጽባቐን ብዛዕባ ናይ ምንውሐን ኣይትሕተት። ብጣዕሚ ጽቡቓት ረክዓት እየን ክሰግድወን ከለዉ ሰይድና መሓመድ ዝግ እንዳበሉ ህድእ ኢሎም ርግእ ኢሎም ይሰግድዎም ነይሮም ይብላ ስትና ዓኢሻ። ስለዚ ሕጂ እውን ኣብዚ ግዜ ዘለናዮ ግዜ ኮሮና፣ ክቡራት ኣሕዋት፣ ኣብ ገዛና ቤተሰብና ኣኪብና ክንሰግድ እዩ ዝግብኣና ብቤተሰብና። እሱ ኸኣ እዚ ብልጠት እዚ ንኸይሓልፈና ክንዝክር ኢና። ዝተፈላለየ ቃላት ኣሓዲስ ናይ ሰይድና መሓመድ ሰለላሁ ዐለይሂ ወሰለም ዝበልዎ ዘርእየና ብልጸት ናይ ቅያመ ሌል ክንዲ ምንታይ ብልጸት ሒዙ ከም ዘሎ ክትሰምዖ ከለኻ ወላሂ ትሃርፍ። ወላኪን እዚ ኒዕማ እዚ ክቡራት ኣሕዋትን ኣሓትን ማንም ሰብ ኣይረኽቦን እዩ። እቶም ረቢ ዝደለየሎም፣ እቶም ናብኦም ከቕርቦም ዝደለየ ክቡር ጎይታ፣ ንዕኦም እዩ ክቡር ጎይታ ደተስኦም። ቀላል ኣይኮነትን። ብለይቲ ድቃስካ ገዲፍካ ምእንትን ክትሰግድ ኢልካ ብድድ ኢልካ ክትሰግድ ቀሊል ኣይኮነን። ሓደ ሓውና ይነግረኒ ብዛዕባ ናይ ወላዲኡ፣ ትፈልጥዎ ትኾኑ ኢኹም፣ ኣያ ዓብዱልዋስዕ ይበሃሉ። ስብሓንላህ፣ ብሕማም ሳልስቲ ሞይቶም። ሕጂ ይብሎ ነዚ ዓርከይ፣ ምሕዲን፣ ኣቦኻሲ እንታይ ስራሕ ነይርዎ እዩ ረቢ ስብሓነ ወተዓላ ከምዚኣ ገይሩ ብሕማም ሳልስቲ ወሲድዎ? ኢልኒ። ወላሂ ብርሃን፣ ኣቦይ ኣደይ ትብለኒ፣ ካብ 30 ዓመት ኣትሒዙ ቅያመ ሌል ገዲፉ ይፈልጥን እዩ። ይውሓድ ይብዛሕ፣ ካልእ ይትረፍሲ ክልተ ረክዓ ከይሰገደሲ፣ ለይቲ ተሲኡ ከይሰገደስ ኣይፈልጥን እዩ ትብል። ኣላህ። እሞ እዚ ኸዓ ማንም ሰብ ኣይፈልጦን እዩ። ደቁን ሰበይቱን ደቂሶም ከለዉ ብድድ ኢሉ ውዱእ ገይሩ ይሰግዱ ነይሮም ኣያ ዓብዱልዋስዕ። ወክንደይ ሳልሒን ኣለውና ኣልሓምዱሊላህ። ላኪን እዚ ሰብኣይ እዚ ብዛት ምስቲ ምዕሩግ ጠባዩ፣ ምስቲ ዲኑ፣ ስብሓንላህ፣ ባህ ይብለኒ ነይሩ ክሪኦም ከለኹ። እሞ ኸዓ ብሕማም ሳልስቲ ሞይቶም፣ ረቢ ይርሓመሎም። ወክንደይ ውላድ እዮም ከኣ ሳሊሒን ከኣ ወሊዶም፣ ፈልጦም። በዓል ሼኽ በያን፣ በዓል ሼኽ ዓብዱልዋስዕ፣ በዓል ሼኽ ምሕዲን፣ በዓል ሼኽ ኣንዋር። ማሻ ኣላህ ተባረከላህ፣ ذرية بعضها بعض። ሙሂም፣ እቲ ቅያመ ሌል ዝነግርኩም ዘለኹ፣ ቅያመ ሌል እንድሕር ትሰግድ ኮንካ፣ ረቢ ስብሓነ ወተዓላ ውላድካ የስልሓልካ፣ ወልድ ስብሓነ ወተዓላ። ስለዚ ክቡራት ኣሕዋት፣ እንሻ ኣላህ፣ ምሳና ኩሉ ሻዕ ተላዘቡ፣ ኩሉ ሻዕ ተኸተሉና። ከምዚ ዝኣመሰለ ኣያት ወኣሓዲስ መባራትዒ ንቅያመ ሌል ክንዝክር ኢና ንብለኩም። والله تعالى أعلم وأحكم. السلام عليكم ورحمة الله وبركاته. قم وتقرب، أد فرضك كي تحظى بذاك الرضوان. بالنافلة تزود واغنم ودا من رب الرحمن. فرص تأتيك فبادر، قم وتعرض للنفحات.